አምህርተ ሰናየ ለፍኖት በከመ መሃሩነ ሐዋርያት እንዘ ይብሉ አብ ፀሐይ ወልድ ፀሐይ ወመንፈስ ቅዱስ ፀሐያዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚአብሔር ቤተሰብ ደቂ ዓዶም ንቅዱሳን ስድራ ቤት አምላክ ብስም እግዚአብሔር አምላክ ከመይ መጺኩም ከመይ ያለኹም አሜን። ልዑልን ህያውን ዝኾነ ቅዱስ እግዚአብሔር አምላክ ነዛ ሰዓት እዚኣ ብቓላቱ ክንዘራረብ ፈቒዱ ፍቓዱስ ኮይኑ እንሆ ናብዚ ቅዱስ ስፍራ ዘምፅአና ክብሪ ምስጋና ንዑ ይኹኖ። ኣራይ ሎም መዓልቲ ከም ፈቓድ እግዚአብሔር ንምሃሮ ትምህርቲ ብዛዕባ ምስጢረ ስላሴ ክኸውን እዩ። ብሓፈሻ ኩላትና ከም እንፈልጦ ኣብ ቅድስቲ ቤተ ክርስቲያን ሓሙሽተ ኣይማደ ምስጢር ተባሂሎም ዝፅውዑ ምስጢራት ኣለዉ። መሰረታዊ ናይ ቤተ ክርስቲያን ትምህርቲ ዝኾኑ ሓደ ካብዞም ሓሙሽተ ኣይማደ ምስጢር ድማ ምስጢረ ስላሴ እዩ። እቶም ሓሙሽተ ኣይማደ ምስጢር ተባሂሎም ዝፅውዑ ቤተ ክርስቲያንና ድማ መሰረት ጌራ ነፍሲ ወከፍ ሰብ እትምህሮም መሰረት ናይ እምነትና ዝኾኑ ምስጢረ ስላሴ፣ ምስጢረ ስጋዌ፣ ምስጢረ ጥምቀት፣ ምስጢረ ቁርባን፣ ምስጢረ ትንሳኤ ሙታን ዝበሃል እዮም። እዚኣቶም ሓሙሽተ ኣይማደ ምስጢር ተባሂሎም ይጽውዑ። ኣይማደ ምስጢር ዝተባሃለሉ ምክንያት ንምንታይ ተዳኢልና፣ ኣይማድ ማለት ኣዕኑድ ማለት እዩ። ዓንዲ ወይ ድማ ኣዕኑድ ማለት እዩ። ምክንያቱ ንምንታይም ኣዕኑድ ተባሂሎም ተዳኢልና፣ ናይ ቤተ ክርስቲያን መሰረት ስለ ዝኾኑ መሰረት ከምቲ መሰረት ንገዛ ኣፅኒዑ ዝሕዝ ንሓደ ወዲ ቤተ ክርስቲያን ንሓደ ምእመን ድማ ኣብ ሃይማኖቱ ፀኒዑ ምእንቲ ክነብር መሰረታውያን ነገር ስለ ዝኾኑ እዩ ማለት እዩ። ስለዚ በዚ መሰረት ተባሂሎም ካልእ እንተዳኢና ኣዕኑድ ንቤት ኣደሊሉ ኣፅኒዑ ክሕዝ ንብዙሕ ዘመናት ከም ዝነብር ይገብሮ እዩ። ኣይማደ ምስጢር ድማ ንሓደ ወዲ ቤተ ክርስቲያን እንሆ ኣብ እምነቱ ፀኒዕ ምእንቲ ክነብር ዝገብሩ መሰረታውያን ናይ እምነትና መሰረት እዮም። ኣይምኑት ዘይብሉ ቤት ከም ዝፈርስ ኣይማደ ምስጢር ዘይተማሃረ ሰብ ድማ ኣብ እምነቱ ብመናፍቕነትን ብካልእ ዝተፈላለዩ ነገራት ይፈርስ እዩ። ዓንዲ ዘለዎ ቤት ንዘለኣለም ከም ዝነብር ኣብ ሃይማኖቱ ፀኒዑ ብኣምላኹ ተኣሚኑ ኣብ ቅድስቲ ቤተ ክርስቲያን በቲ ዝመሃረቶን በቲ ክኸዶ ዝግብኦን ነገር ንዘለኣለም ፀኒዑ ይነብር እዩ። ስለዚ በዚ ምክንያት ድማ ኣይማደ ምስጢር ተባሂሎም ኣለዉ ማለት እዩ። ኣብ ማቴዎስ ወንጌል ምዕራፍ 7 ካብ ፍቕዲ 24 ክሳብ 28 ተረኣዩና ሓደ ነገር ኣሎ። እንሆ ለባምን ዓሻን ዝበሃሉ ሰብ ኢሉ ጎይታ ምሂሩ ኣሎ። እንታይ ማለት እቲ ለባም ሰብ ቤቱ ኣዕሚቑ ዝኸዓተ ኣብ ከውሒ ዝሰረተ እዩ ኢልዎ፣ ንፋሳት ነፈሱ፣ ወሓይ ድማ ውሓዙ፣ ግና ኸ ኣብ ከውሒ ስለ ዝተሰረተ ኣዕሚቑ ኩሒቱ ዝተሰረቶ ስለ ዝኾነ ንፋስ ነፊሱ ዋሓይ ዝመፅሑም ነቲ ቤት ከፍርስዎ ኣይከኣሉ። ልክዕ ከምዚ ድማ ሓሙሽተ ኣይማደ ምስጢር ዝተማሃረ ሰብ ድማ መናፍቓን ትመፁ፣ ከሓድያን ትመፁ፣ መምለኽቲ ጣዖት ትመፁ፣ ኖ ሃይማኖት ዘይብሎም ነገስታት መምፁ፣ ክፉኣት ሰባት እንተመፁ እኳ ወላ ክሳዕ ሞት እሙን ብምዃን ኣብ ሃይማኖት ዝፀኒዑ ይነብር ማለት እዩ። ብዛዕባ እቲ ዓሻ ክዝሰብ ክዛረብ ከሎ ድማ ንሆ ቤቱ ኣብ ህፃ ዝሰረተ ኢሉ ንፋስ ነፈሰ ውሓይ ዝውሓዘ ነቲ ቤት ድማ ሒዝዎ ኸደ፣ ምክንያቱ መሰረተ የብሉን። ልክዕ እቲ ኣብ ሕፃ ዝተሰረተ እንሆ ቤት መሰረት ዘይብሉ ፅኑዕ ከም ዘይኮነ ሓሙሽተ ኣይማደ ምስጢር ዘይተማሃረ ሰብ ድማ ኣብ እምነቱ ፅኑዕ ኣይኮነን፣ ብዝነፈሰ ንፋስ እንታይ ይኸውን ማለት ይውሰድ ማለት እዩ። ስለዚ ቅድስት ቤተ ክርስቲያን ድማ ነዚ መሰረት ምግባር ንደቃ
ከምቲ ዝግባእ ገይራ ኣብ ሃይማኖቶም ፀኒዖም ሕጊ ኣምላኹ ኣኽቢሮም ንዘለኣለም ምእንቲ ክነብሩ ሓሙሽተ ኣይማደ ምስጢር መሰረት ገይራ እትምህሮም ማለት እዩ። መሰረቱ እዞም ሓሙሽተ ኣይማደ ምስጢር ኣቦታትና ሊቃውንቲ 318 ናይ ቤተክርስትያን ሊቃውንቲ ኣብ ጎቢኣ ኒቅያ ኣብ ኣንቀፅ ፀሎታ ሃይማኖት እንሆ ዘስመርዎም እዮም። ቅድስቲ ቤተ ክርስትያን ድማ ነዚ ኣቦታትና ዘስመርዎ ኣንቀፅ ሃይማኖት ንዕኡ መሰረት ብምግባር ድማ ንደቃ ትምህር ማለት እዩ። ንኣብነት ኣብ ፀሎታ ሃይማኖት እንተ ዳርኢና ሓሙሽተ ኣይማደ ምስጢር ብዝግባእ ተጠቃሊሎም ኣለዉ። ንኣብነት ኣብቲ መጀመርያ እንተና ንኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ሓደ ኣምላኽ እግዚኣብሄር ኣብ ንኣምን ኢላ ብእግዚኣብሄር ኣብ ኣምላኽነት ከም ንኣምን ብሓደ ጎይታ ኢላ እውን ብሓደ ብጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ንኣምን ኢላ ከዓ ብዛዕባ ወልድ ኣምላኽነት ናይ ወልድ እንደገና ከዓ እንታይ ትብል ከዓ ብዛዕባ መንፈስ ቅዱስ እዚ ድማ ካብ ኣብ ብዝሰረፀ መንፈስ ቅዱስ ንኣምን ምስ ኣብን ምስ ወልድን ድማ ማዕረ ስግደት ንሰግደሉ ብምባል ናይ እግዚኣብሄር ኣብ ናይ እግዚኣብሄር ወልድ ናይ እግዚኣብሄር መንፈስ ቅዱስ ኣምላኽነት ሰለስትነትን ሓድነትን ብዝግባእ ኣብዚ ክኣቱ ከሎ ኢና ድርኢ። ስለዚ እንታይ ማለት ኣብ ወልድ መንፈስ ቅዱስ ደኣ ንበል እምበር ኣብ ኣምላኽ ወልድ ኣምላኽ መንፈስ ቅዱስ ኣምላኽ ሓደ ኣምላኽ ሰለስተ ስም ማለት እዩ። ብድሕሪ ቀፂልና ንርኢ እዚ ምስጢረ ስላሴ ዝገልፅ እዩ ሰለስተ እዚ። ስለዚ እዞም ኣይማደ ምስጢር ተባሂሎም ዘለዉ ሓሙሽተ ኣይማደ ምስጢር እዚኦም እዮም ማለት እዩ። ከምቲ ኣቐዲምና ዝበልናያ ሎም መዓልቲ እንምሃሮ ትምህርቲ ግን ካብ ሓሙሽተ ኣይማደ ምስጢር ሓደ ዝኾነ ብዛዕባ ምስጢረ ስላሴ ምስጢረ ስላሴ ማለት እንታይ ማለት እዩ ንዝብል ድማ እዚ ምስጢረ ስላሴ ዝብል ቃል ክልተ ቃላት ዝሓዘ ሓደ ምስጢር ተኻልኣይ ድማ ስላሴ ዝብሉ እዮም። ስለዚ ምስጢር ማለት እንታይ ማለት ስላሴ ማለት ድማ እንታይ ማለት ዝብል ብምስጢረ ስላሴ ደረጃ ክንሪኢና ማለት እዩ። ምስጢር ማለት ቃል ብቃሉ ናይ ግሪክ ቃል እዩ። ትርጉሙ ከዓ እንታይ ማለት ሕቡእ ስውር ማለት እዩ። ምስጢር ንፈታዊኻ ዝንገር ንፀላኢኻ ድማ እንታይ ዝኸውን እዩ ዝስወር እዩ ማለት እዩ። ስለዚ ምስጢረ ስላሴ ምስጢር ዝተባሃለሉ ምክንያት ንምንታይ እዩ እንተዳ ኢልና ናይ እግዚኣብሄር ኣምላኽ እግዚኣብሄርነት ፈጣሪነት ናይ እግዚኣብሄር ኣምላኽ ኣምላኽነት ብኣእምሮን ኣተሓሳስባን ደቂ ሰባት ክብፃሕ ዘይክእል ረቂቕ ብምዃኑ ልዕሊ ኣእምሮ ደቂ ሰብ ብምዃኑ ምስጢር ይበሃል እዩ ማለት እዩ። ምክንያቱ እግዚኣብሄር ፍቓዱ ኮይኑ ደቂ ሰባት ዝገልፆ ግልፀት እንተዘይኮይኑ እግዚኣብሄር ከምዝን እዝን እዝን ኢልካ ክትፈልጦ ወይ ድማ ክትምርምሮ ኣይከኣልን። ስለዚ መነክ እግዚኣብሄር ኣምላኽ ብኣእምሮን ኣተሓሳስባን ደቂ ሰባት ዝፍለጥ ክሳብ ዘይኮነ ምስጢር ተባሂሉ ምክንያቱ ረቂቕ ዝኾነ ነገር ምስጢር ተባሂሉ ይፅዋዕ እዩ። በዓሉ ሃዋርያ ቅዱስ ጳውሎስ ሓደ ቃል ተዛሪብሎ ንሱ ንበይኑ ዘይመውት ሓደ ሰብ ከኸቶ ዘይርዮ ክርእዮ እውን ዘይክእል ኣብ ዘይቀረብ ብርሃን ዝነብር እዩ ኢልዎ ኣሎ። ንነቢይ ሙሴ እውን እግዚኣብሔር ኣምላኽ ኣብ ዘፀአት ምዕራፍ 33 ፍቕዲ 20 እንታይ ኢልዎ ኣሎ ሰብ ርኢኒ ብሂወት ክነብር ዝኽእል ኣይነብርን እዩ እሞ ገፀይ ክትርኢ ኣይትኽእልን ኢኻ ግና ኻ ብድሕሪ ክትርኢኻ ኢሉ ንዘመነ ስጋ ወይ ጎይታ ብሓፂር ቁመት ፀቢብ ድረት ኣብ ዝተወሰነሉ ግዜ ክርእዮ ምዃኑ ኣብዚ ገሊጹ ኣሎ። ስለዚ ምስጢር ንኣብነት እግዚኣብሔር ኣምላኽ ንሰማይ ምድርን ከመይ ገይሩ ከም ዝፈጠሮ ብኸመይ ከም ዝፈጥሮ ዝፈልጥ ማንም ሰብ የለን ዘይካ እግዚኣብሔር። ስለዚ ምስጢር እዩ ማለት እዩ እግዚኣብሔር ጥራሕ ዝፈልጦ ነገር ግን እግዚኣብሔር ደቂ ሰባት ክርድኡሉ ብዝኽእሉ ብኣምላካውያን መፅሓፍቲ ብስትንፋሰ ቃል እግዚኣብሔር ዝኾኑ ነገራት ግን ይገልፀልና ንሕና ብክንዝረኦ ንኽእል መንገዲ ካልእ ፍጥረታት ብኸመይ ገይሩ ከም ዝፈጥሮም ንኣብነት ማይ ቃና ከመይ ገይሩ ካብ ማይ ናብ ወይኒ ከም ዝተቐየረ እግዚኣብሔር ወልዲ ኢየሱስ ክርስቶስ ከመይ ገይሩ ሰብ ከም ዝኾነ ዝፈልጥ ማንም ሰብ የለ እዚ ልዕሊ ኣእምሮ ሰብ እዩ። ስለዚ በዚ ምስጢር ተባሂሉሎ ማለት እዩ። ብሓፈሻ ብዓይነ ስጋ ዘይርአን ብኢድ ዘይደሰስን ኣምላኽ ብዛዕባ ሓድነቱን ሰለስትነቱን ብዛዕባ ስጋ ምልባሱ ብዛዕባ ዳግማይ ምጽአቱ ስለ ዝዛረብ ምስጢር የባሂሉሎ ማለት እዩ። ስለዚ እዞም ዝጠቐሰናዮ መሰረታዊ ነገራት ብዓይንና ኣይንሪኦም ኢና ናይ ሰብ ኣእምሮ እውን ተመራሚሩ ስለ ዘይበጽሖም ኣይማደ ምስጢር ተባሂሎም ኣሎ። ምስጢር ስላሳ ድማ ሓደ ካብኦም ክሳብ ዝኾነ ምስጢር ተባሂሉ ይፅዋዕ ማለት እዩ። ስለዚ ብሓፈሻ ምስጢር ንፈታዊኻ ዝንገር ንጸላኢኻ ድማ ዝስወር ክሳብ ዝኾነ ቤተ ክርስቲያን ድማ ንኣመንቲ እትነግሮ ካብዘይ ኣመንቲ ድማ እንታይ ትገብሮ ይትስውሮ እዩ። ምክንያቱ ብእምነት እንታይ ዝኸውን ብእምነት ደኣ እምበር ብፍልጠት እንታይ ስለ ዘይኮነ ስለ ዘይብፅራሕ ማለት እዩ። ስለዚ በዚ ምስጢር ተባሂሉ
እቲ ካልኣይ ንሪኦ ብዛዕባ ስላሰ ዝብል እዩ ክኸውን። ስላሰ ማለት እንታይ ማለት? ስላሰ ማለት ቃሉ ናይ ግእዝ እዩ። ሰለሰ ካብ ዝብል ናይ ግእዝ ቃል ዝወፀ ኮይኑ ሰለስትነት ወይ ድማ ሰለስተ ምኳን ማለት እዩ። ሰለስትነት ወይ ድማ ሰለስተ ምኳን ማለት እዩ። እዚ ድማ ናይ እግዚኣብሄር ናይ ኣካል እንታይ ማለት ሰለስትነት ዝመሃረሉ እዩ። ሓደ ግን ኣብዚ ክንርድኦ ዝግባኣና መሰረታዊ ነገር እንታይ ኣሎ? ሰለስትነት ማለት ግን ሰለስተ ካብ ምባል ዝተፈለየ እዚ ንምንታይ እዩ? ምክንያቱ ሰለስተ ብዛዕባ ሰለስተ ዝተፈላለዩ ነገር ዝዛረብ እዩ ወይ ዝዛረብ ክኸውን ከሎ፣ ሰለስትነት ግና ኣብ ሓደ ነገር ናይ ዘለዉ ሰለስተ ነገራት ዝዛረብ እዩ። ኣብ ሓደ ነገር ናይ ዘለዉ ሰለስተ ነገራት ማለት እዩ። ስለዚ ሰለስትነት ኣብ እንዛረብሉ ግዜ ሓድነት ምዝራብ ናይ ግድን እዩ ማለት። ምክንያቱ ሓድነት ኣብ ዘይብሉ ሰለስትነት ምዝራብ ስለ ዘይከኣል። እግዚኣብሄር ናይ ሓድነትን ናይ ሰለስትነትን ወናኒ ብምዃኑ ስላሰ ይበሃል እዩ። ስለዚ ናይ እግዚኣብሄር ሰለስትነት ፍሉይ ሰለስተ እዩ። ምክንያቱ ሰለስተ ተባሂሉ ጥራሕ ደው ዝብል ዘይኮነስ እንታይ ደኣ ሰለስተ እንከለዉ ሓደ እውን እዮም ማለት እዩ። በቲ ካልእ ንሪኦ እውን ብዛዕባ ሓድነት ማለት ሓድነት ማለት ሓደ ማለት ኣይኮነን። ምክንያቱ ካብ ሓደ ንላዕሊ ቁፅሪ ኣብ ዘለዎም ነገራት ብዛዕባ ዘሎ እንታይ እዩ? ሓድነት እዩ። እዚ ከዓ ናይ ባህሪ ሓድነት ማለት እዩ። ስለዚ ብዛዕባ ሓደ ዝገብሮም ናይ ሓድነት ባህርያት ዝዛረብ ብምዃኑ እዚ ሓድነት ተባሂሉ። ስለዚ ስላሴ ማለት እግዚኣብሄር ሓደ እዩ ሰለስተ እዩ ዝብል ትምህርቲ ማለት እዩ። እግዚኣብሄር ብኣካል ብግብሪ ብስም ብኩነት ሰለስተ እዩ። እንደገና ድማ ብመለኮት ብፍቓድ ብባህሪ ብኣገዛዝኣ ብስልጣን ድማ ሓደ ኢልካ ምእማን እዚ ምስጢረ ስላሴ ተባሂሉ ይፅዋዕ እዩ ማለት እዩ። ወይ ድማ ስላሴ ተባሂሉ ይፅዋዕ እዩ። ኣብ ስላሴ ንምንታይ ስላሴ ተባሂሉ ዝብል ማለት እዩ። ካልእ ስላሴ ዝብል ቃል ከም ዘለዎ ኣብ መፅሓፍ ቅዱስ ኣይንረኽቦን ኢና። እዚ ስላሴ ዝብል ቃል ዘመሓላልፎ መልእኽቲ ግና ኣሎ። እሱ ከዓ ኣብ ሓደ ኣምላኽ ዘይፈላለ ሰለስትነት ዘይተሓወስ ሓድነት ከም ዘሎ እንታይ ዝገብር እዩ? ዝሕብርን ዘረድእን እዩ ማለት እዩ። ነዚ ስላሴ ዝብል ቃል ንመጀመርያ ግዜ ኣብ መፅሓፍ ቅዱስ ዘይንረኽቦ ግን ከዓ ንመጀመርያ ቅዱስ ቤተክርስትያን ስላሴ ምስጢረ ስላሴ ኢላ ትምህረሉ ንመጀመርያ ግዜ ዝተቐመሉ ኣቦ መን ተዳኤልና ቅዱስ ኣግናጢዮስ ምጡለ ኣንበሳ ተባሂሉ ዝፅዋዕ ናይ ኣንጾችያ ሊቀ ጳጳስ ነበረ ካብ ቅዱስ ጴጥሮስ ሳልሳይ ካብ 85 ክሳብ 115 ዓመተ ምህረት ዝነበረ ኣቦ እዩ። ምናልባት ብዝርዝር ኣብ ሃይማኖት ኣቦ ምዕራፍ 11 ካብ ፍቕዲ 1 ክሳብ 6 ዘሎ ክንረኽቦ ንኽእል ኢና። እዚ ኣቦ እዚ ኣብ ማቴዎስ ወንጌል ምዕራፍ 18 ፍቕዲ 2 ዘሎ ተርኢና እውን ጎይታ ብዛዕባ ንሃዋርያት ከም ህፃናት እንተዘይኮይንኩም ከም ህዞም ህፃናት እንተዘይኮይንኩም መንግስተ ሰማያት ኣይትኣትውን ይኹም ኢሉ ንምምሃር ኣብነት ገይሩ ዝመሃረሉ ህፃን እዚ ኣቦ ዝምኳኑ ናይ ቤተክርስትያንና መፅሓፍቲ ይዛረቡ እዮም ማለት እዩ። ስለዚ ብሓፈሻ ንስላሰን ንምስጢርን ዝብል ሓዊስ ንክርኢ ከለና ምስጢረ ስላሰ ማለት እንታይ ማለት ንዝብል እኹል መልሲ ክንረክብ ንኽእል ኢና ማለት ምስጢረ ስላሰ ማለት እንታይ ማለት ንዝብል ሕጂ ምስሎ ምስጢረ ስላሰ ማለት ናይ እግዚኣብሄር ናይ ኣካል ሓድነትን ሰለስትነትን ዝዛረብ ምስጢር እዩ። ናይ እግዚኣብሄር ናይ ኣካል ሓድነትን ሰለስትነትን ዝዛረብ ምስጢር እዩ። እዚ ምስጢር እዚ ብዛዕባ ናይ ስላሴ ሓድነትን ሰለስትነትን እንመሃረሉ ምስጢር እዩ። እግዚኣብሄር ሓደ እዩ፣ እንደገና ሰለስተ ኢልና እንምሃሮ እንታይ እዩ? ትምህርቲ እዩ ምስጢረ ስላሴ። እግዚኣብሄር ኣምላኽ ሓደ ክኸውን ከሎ ሰለስተ እዩ፣ ሰለስተ ክኸውን ከሎ ከዓ እንታይ እዩ? ሓደ እዩ ማለት እዩ። ሓደ ከለዉ ኣይተሓዋወሱን፣ ሰለስተ ከለዉ ከዓ ኣይፈላለዩን ኢልካ ምእማን ምስጢረ ስላሴ ይበሃል ማለት። ስለዚ ምስጢረ ስላሴ ብተወሳኺ ስላሴ ብስም ብግብር ብኣካል ሰለስተ እዮም፣ ብመለኮት ብፍቓድ ብኣገዛዝኣ ብኣፈጣጥራ ድማ ሓደ እዮም ኢልካ ምእማን እዚ ምስጢረ ስላሴ ተባሂሉ ይፅዋዕ ማለት እዩ። እዚ ክንብል ከለና ግን ስላሴ ብስም ብግብሪ ብኣካል ብኩነት ሰለስተ እዮም ክንብል ከለና እንደገና ከዓ ብፍቓድ ብመለኮት ብኣገዛዝኣ ድማ ሓደ እዮም። ስለዚ እዚ ማለት ግን ናይ ኣካል ሰለስትነት ከም ሰብኣዊ ኣካል ከም ኣብርሃም፣ ከም ይስሐቅ፣ ከም ያዕቆብ ከም ዘይኮነ ምስትውዓል ይብል። ምክንያቱ ኣብርሃም፣ ይስሐቅ፣ ያዕቆብ ብስም ሰለስተ ወላድ ኣይኹኑ። ኣብርሃም፣ ይስሐቅ፣ ያዕቆብ ብሃሉ እምበር ሰለስተ ሰባት ዳኣ እምበር ሓደ ክኾኑ ኣይክእሉን እዮም። ስላሴ ግን ኣብ ወልድ መንፈስ ቅዱስ ዳኣ ንበል እምበር ሓደ እግዚኣብሄር እምበር ሰለስተ እግዚኣብሄር ኣይንብል ኢና። ስለዚ ናይ ኣካል ሰለስትነት ከም ሰብኣዊ ኣካል ከም ኣብርሃም፣ ይስሐቅ፣ ያዕቆብ ከም ዘይኮነ ምስትውዓል የድሊ። ብስሞምን ብኣካሎምን ብግብሮምን ፈሊና ኣብ ወልድ መንፈስ ቅዱስ ክንብል ከለና ንመለኮትን ንህልውንኦም ሰለስተ ንብል ከም ዘየለና ምርዳእ የድሊ ማለት እዩ። ስለዚ ብዛዕባ እዚ ቅዱሳን ኣቦታትና እውን ኣብ ሃይማኖት ኣበው ተደሪእና
ቅዱስ አትናቴዎስ አብ ሃይማኖት አቡ ምዕራፍ 25 ፍቅድ 4 እንታይ ልሎ አብ አምላኽ እዩ ወልድ አምላኽ እዩ መንፈስ ቅዱስ እውን አምላኽ እዩ ግና ሓደ አምላኽ ዳኣ እምበር ሰለስተ ኣማልኽቲ ኣይንብልን ኢና። ቅዱስ ጎርጎሮስ ዘእንዝናዝ እውን ኣብ ሃይማኖት ኣቦ ምዕራፍ 96 ፍቅዲ 6 እንታይ ኢሉ ኣነስ እግዚኣብሄር ክብል ከለኹ ብዛዕባ ኣብ ብዛዕባ ወልድ ብዛዕባ መንፈስ ቅዱስ ምዝራበ እዩ ናይ ሰለስቲኦም መለኮት ሓደ እዩ ሰለስቲኦም ብመለኮት ሓደ እዮም ይብል። ከም ተወሳኺ እንተርኢና ቅዱስ ባሲሎስ እውን ኣብ ምዕራፍ 34 ፍቅዲ 2 ሃይማኖት ኣቦ እንታይ ይብል ሓደ ከለዉ ሰለስተዮም ሰለስተ ከለዉ ከዓ ሓደ እዮም። ቅዱስ ዲናስዮስ ሓደ ዝተዛረበ እውን ኣሎ ምዕራፍ 97 ፍቅዲ 2 ክሳብ 3 ስላሴ ብተዋህዶ ተዋህዶ ብስላሴ ኢሉ ማለት እዚ ማለት ሰለስትነት ኣብ ሓድነት ሓድነት ከዓ ኣብ ሰለስትነት ኣሎ ማለት እዩ። ብሓፈሻ ትምህርቲ ስላሴ ብፍልስፍና ደቂ ሰባት ወይ ድማ ሰባት ተፈላሲፎም ዘምፅዎ ዘይኮነስ ኣብ ሓድሽን ብሉይን ኪዳን እግዚኣብሄር ኣምላኽ ንዓና በዞም ቅዱሳን ቃላቱ ገይሩ ዝሃበናን ተፃሒፉ ዘሎን እዩ። ስለዚ ሰባት ዘምፅዎ ትምህርቲ ዘይኮነስ እግዚኣብሄር በዕሉ ዝገለፆ እዩ ማለት እዩ። እዚ ድማ ኣብ ክልቲኡ ኣብ ሓድሽን ኣብ ብሉይን ኪዳን ተፃሒፉ ኣሎ። ናይ ምስጢረ ስላሴ ብብሉይን ብሓድሽን ኪዳን ከም ፍቓድ እግዚኣብሄር ኣምላኽ ንእሽተይ ንእሽተይ ክንርኢና ማለት እዩ። ምስጢረ ስላሴ ኣብ ብሉይ ኪዳን ከመይ ይመስል? ምስጢረ ስላሴ እግዚኣብሄር ኣምላኽ ኣብ ግዜ ኦሪት ወይ ድማ ኣብ ብሉይ ኪዳን ወላ እኳ ከም ሓብ ሓድሽ ኪዳን ንጹር ኣይኹን ዳኣ እምበር እግዚኣብሄር ኣምላኽ ብኣካል ካብ ሓደ ንላዕሊ ምዃኑ ገሊጹ እዩ ብዝተፈላለዩ መንገዲ። ንኣብነት ኣብ ዘፍጥረት ምዕራፍ 1 ፍቕዲ 26 ተርኢና ኣምላኽ ድማ ኢሉ ብመልክዕና ከም ምስልና ሰብ ንፍጠር በለ ይብል ኣምላኽ ድማ ኢሉ ኣምላኽ ድማ ኣምላኽ ድማ ዝብል ንገዛ ርእሱ እዙ ናይ ሓድነት ምልክት እዩ። ኣምላኽ ድማ እዩ እግዚኣብሄር ብኣምላኽነት ሓደ ስለ ዝኾነ ብመልክዕና ኢሉ ከም ምስልና ሰብ ንፍጠር በለ ኢሉ ኣምላኽ ድማ ኢሉ በለ ኢሉ ዓፅዩ ኣምላኽ እንታይ ኢሉ ዝዓፅ ዘሎ ብመልክዕና ከም ምስልና ሰብ ንፍጠር። ስለዚ ኣምላኽ ድማ ብመልክዕና ከም ምስልና ክብል እንከሎ ብመልክዕና ከም ምስልና ክብል እከሎ ካብ ሓደ ኣካል ንላዕሊ ምዃኑ እዩ ዘርድአና ማለት እዩ። ስለዚ ናይ ስላሴ ናይ ኣካል ሰለስትነት ዘረድእ እዩ ማለት እዩ። በለይሉ ክዓፅ ከሎ ድማ እግዚኣብሄር ብእግዚኣብሄርነቱ እንታይ ምዃኑ ሓደ ምዃኑ እዩ ዘረዳእና ማለት እዩ። ኣብዚ ክንርድኦ ዝግብኣና ሓደ ነገር ኣሎ። ሓደ ሓደ ዝተፈላለዩ ካብ ቤተክርስትያን ወፃእ ዝኾኑ ሰባት ዝዛረቦ ዘረባ ኣሎ ማለት እዩ። እዚስ እግዚኣብሄር ኣምላኽ ንክብሪ ገዛ ርእሱ ከም ናይ ነገስታት ዘረባ ዝተዛረቦ ድኣ እምበር እግዚኣብሄር ብኣካል ሰለስተ ስለ ዝኾነ ኣይኮነን ዝብሉ ሰባት ኣለው። ነዚ ድማ መፅሓፍ ቅዱስ መሰረት ምግባር ክንሪኦ ከለና ኣብነት ከም ነገስታት ኮይኑ እግዚኣብሄር ተዳ ተዛሪቦ ኮይኑ ነገስታት ከምኡ ኢሎም ድዮም ዝዛረቡ ወይ ከምኡ ኢሎም ኣይዛረቡ እንዲዮም ይዛረቡ መሰረት ምግባር መፅሓፍ ቅዱስ ንኣብነት ኣብ ዘፍጥረት ምዕራፍ 41 ካብ ፍቅድ 41 ፈርዖን ኣብ ግብፂ ንዮሴፍ እንታይ ኢልዎ እንሆ ኣብ ልዕሊ ምድሪ ግብፂ ሸይመካ ኣለኹ በሎ እምበር ሸይምናካ ኣይበሎም። ከመዛረባ ነገስታት ተዳ ኮይኑ ሸይመካ ኣለኹ እምበር ሸይምናካ ኣለና ኣይበሎን ማለት እዩ። ኣብ ትንቢተ ዳንኤል ምዕራፍ 4 ፍቅዲ 6 ከዓ ንጉስ ናቡከደነጾር ንኩላቶም ጠቢባን ባቢሎን ትርጓሜ ናይቲ ሕልሚ ከፍልጡኒ ኣብ ቅድመይ ከምፅዎም ኣዘዝኩ በለ ከፍልጡኒ ኣብ ቅድመይ ከምፅዎም ኣዘዝኩ ዳ እዩ ዝበለ እምበር ከፍልጡና ኣብ ቅድሜና ከምፅዎም ኣዘዝና ይበለ። ስለዚ እግዚኣብሄር ከም ናይ ነገስታት ኣዘራርባ ዘይኮነስ ከም እግዚኣብሄርነቱ ብእግዚኣብሄርነት ሓደ ብኣካል ድማ ሰለስተ ምዃኑ ዝተዛረቦ ዘረባ እዩ እሞ እቶም ከምዚ ዝብሉ ግን ካብ ሓቂ ዝርሓቕ መፅሓፍ ቅዱስ መሰረት ዘይገብረ ካልእ እንሪዮ ብዛዕባ ኣብ ዘፍጥረት ምዕራፍ 3 ፍቕዲ 22 ዘሎ እግዚኣብሄር ኣምላኽ ድማ ንሆ ኣዳም ከም ሓደ ካባና ፅቡቕን ክፉኡን ዝፈልጥ ኮይኑ ኣሎ ንዘለኣለም ህያው ኮይኑ ከይነብር ካብኦም ሂወት ወሲዱ ኣይብላዕ በለ እዩ ኣይብላዕ በለ እግዚኣብሄር እንሆ ከም ሓደ ካባና ከም ሓደ ካባና እዚ ድማ ልክዕ ብኣካል እኖ ካብ ሓደ ንላዕሊ ምዃኑ እዩ ዘረድእ። በለይሉ ክዓፅ ከሎ ከዓ እንታይ እዩ ዘረዳእና ሓደ ምዃኑ እግዚኣብሄር እግዚኣብሄር ሓደ ምዃኑ። ኣብ ዘፍጥረት ምዕራፍ 11 ካብ ፍቕዲ 7 ንዑ ንውረድ ኣብኡ ከዓ ቋንቋኦም ንደባልቕ በለ ንዑ ንውረድ ኣብኡ ከዓ ቋንቋኦም ንደባልቕ በለ በለይሉ ክዓፅ ከሎ ሓደነቶም እዩ ዘረድእ። ንዑ ንውረድ ኢሉ ክዛረብ እንከሎ ድማ ካብ ሓደ ንላዕሊ ምዃኑ። ስለዚ ስላሴ ብኣካል እንታይ ምዃኖም ሰለስተ ወይ ድማ ካብ ሓደ ንላዕሊ ምዃኖም እንደገና ድማ ብኣምላኽነት ብእግዚኣብሄርነት ብፈጣሪነት ድማ ሓደ ምዃኖም ዘረዳኣና
ትምህርቲ ማለት እዩ ኣብዚ ሓደ መናፍቃን ዝዛረብዎ ትምህርቲ ኣሎ እንታይ ዝብል ሓደ ሓደ ፀረ ቤተክርስትያን ዝኾኑ ሰባት ዝብልዎ ሓደ ኣካል ተዛራቢ እቶም ክልተ ኣገል ሰማዕት እዮም እቶም ሓደ ኣካል ተዛረቢ ክኾን ከሎ ንዑ ንውረት ዘረባርኦም ድማ እንደባለቅ ክብል ከሎ እቲ ሓደ ኣካል ተዛረበ ኮይኑ እቶም ክልተ ግን ሰማዕት እዮም ዝብሉ ሰባት ኣሎ መሰረቱ እግዚኣብሔር ኣምላኽ ንሳቶም ድማ መላእኽቲ እዮም ይብሎም ዝትርጉሞ ስለዚ እግዚኣብሔር ኣምላኽ መቸም ከም ፍጡራን ሓገዝ ደገፍ ዘድልዮ ኣይኮነን መማኽርቲ እውን ኣየድልዮ መላእኽቲ ብእግዚኣብሔር ዝለኣኹ እግዚኣብሔር ዝበሎም ዝገብሩ ድኣ እምበር ኣብ ናይ እግዚኣብሔር ስራሕ ኣትዮም ንእግዚኣብሔር ዘማኽርዎ ስለ ዘይኮኑ እግዚኣብሔር ከም ንመላእኽቲ ምኽሪ ካብ መላእኽቲ ደልዩ ወይ ድማ ብመላእኽቲ ተማኺሩ ዝውድኦ ስራሕ የብሉን ማለት ስለዚ መሰረቱ መፅሓፍ ቅዱስ መሰረት እዚ ኣብ ሮሜ ምዕራፍ 11 ካብ ፍቅሪ 33 እግዚኣብሔር ዝደገፎ እግዚኣብሔር ዝሓገዞ ወይ እግዚኣብሔር ከምዚ ክገብር ከምዚ ግበረለይ ዝበሎ የለን እግዚኣብሔር ከም ፍጡራን ደገፍ ናይ ፍጡራን ምኽሪ ናይ ፍጡራን ስለ ዘይፅበ ንኩሉ ብስልጣኑ ዝገብሮ ምዃኑ ዘረዳእኒ ኣብ መጨረሻ ናይዚ ኣብነት ንሪኦ ሓደ ኣዝዩ ንፁር ዝኾነ ኣብ ኦሪት እውን እንትኾነ ንፁር ግን ስላሴ ብኣካል ሰለስተ ብስልጣን ድማ ብመለኮት ብኣገዛዝ ሓደ ምዃኖም ዘረዳእና ኣብ ዘፍጥረት ምዕራፍ 18 ካብ ሓደ ክሳብ ሰለስተ ዘሎ እዚ ማለት ስላሴ ኣብ ቤት ኣብርሃም ናይ ዝተገልፅዎ ግልፀት እዩ እንታይ ዝብለና ኣብቲ መፅሓፍ ኣብርሃም ቀትሪ መዓልቲ ኢሉ ኣብ ኣፍ ደገ ድንኳኑ ተቐሚጡ እንከሎ እግዚኣብሄር ኣብ ድዋታት መምረ ተገልፀሉ እዩ ኣብርሃም ቀትሪ መዓልቲ ኣብ ኣፍ ደገ ድንኳኑ ተቐሚጡ ከሎ እግዚኣብሄር ኣብ ድዋታት መምረ ተገልፀሉ ዝግልፀሉ ዘሎ እግዚኣብሄር እዩ ስለዚ እቲ ፅሑፍ ክትፀሓፍ እንታይ እዩ እግዚኣብሄር ኣብ ድዋታት መምረ ተገልፀሉ እዩ መን እዩ ዝተገልፀሉ እግዚኣብሄር ብሓድነቱ ፅኒሒሉ ድማ እንታይ ይብል ኣዒንቱ ቋሓበለ መን ኣብርሃም እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረአየ ስለዚ እግዚኣብሔር ኣብ ድዋታት መምረ ተገልፀሉ ኢሉ ብሓድነቱ ክዛረብ ፀኒሑ ዓቢሉ እንተረኣያ ድማ ሰለስተ ሽማግለ ሰብኣይ ኣብ ቅድሚኦም ደው ኢሎም ረአየ ስለዚ እቲ እግዚኣብሔር ብብዙሕ መንገዲ ካብ ሓደ ንላዕሊ እንሆ ብኣካል ሰለስተ ምዃኑ ካብ ሓደ ንላዕሊ ክርዮ ፀንሐ ኣብዚ ብንፁር ስላሴ ብኣካል ሰለስተ ምዃኑ ንእግዚኣብሔር ኣብ ናይ ገዛ ርእሱ ኣካል ከም ዘለዎ ንእግዚኣብሔር ወልድ ናይ ገዛ ርእሱ ኣካል ከም ዘለዎ ንእግዚኣብሔር መንፈስ ቅዱስ ናይ ገዛ ርእሱ ኣካል ከም ዘለዎ ግን ሓደ እግዚኣብሔር ድኣ እምበር ሰለስተ እግዚኣብሔር ከም ዘይበሃል ብንፁር ዘረድእ ኣብዚ መፅሓፍ ዘለዎ ስለዚ ኣዒንቱ ቋሕ ምስ ኣበለ ሰለስተ ሰብኣይ ረአየ ደው ኢሎም ረአየ ምስ ረአዮም ድማ ኣብ ኣፍ ደገ ድንኳኑ ክቕበሎም ጎየ ናብ ምድሪ ድማ ሰገደ ሽዑ ኣብርሃም በለ ድማ ጎይታ ኢሉ ሰለስተ ሽማግለ ሰብኣይ ክርእዮም ፀንሐ ብሰለስትነት ኣብዚ ክዛርብ ፀንሐ እንደገና ድማ ስላሴ ብኣካል ሰለስተ ብስልጣን ድማ ሓደ ምዃኖም ብፍቓድ ሓደ ምዃኖም ምእንቲ ኸረ ድማ ጎይታ ኢሉ ኣብ ቅድሜኻ መጎስ እንተ ደኣ ረኺበ በጃኻ ንባርኻ ኣይትሕለፈኒ ስለዚ ሰለስተ ሽማግለ ኣብርሃም ዝራዮም እንደገና ኣብዚ ድማ ፀኒሑ እንታይ ኢሉ ዛረሙ ኣሎ ጎይታ ይካ ኢሉ ዛረብ ስለዚ እግዚኣብሔር ንኣብርሃም ብሓደነቱን ብሰለስትነቱን ይግለፀሉ ነይሩ ማለት እዩ ኣብ ቅድሜኻ መጎስ ተደኣ ረኺበስ በጃኻ ንባሪኻ ኣይትሕለፈኒ ኣእጋርኩም ክትሕፀቡ ኢሉ ኣይቕይሮ ኣእጋርኩም ጎይታይ ክብል ፀኒሑ ኣእጋርኩም ክትሕፀቡ ሒደት ማይ ኮታ ክምፃልኩም ሞ ኣእጋርኩም ትሓፀቡ ኣብ ትሕቲ ዛኦም ድማ ኣዕርፉ ብባርያኹም ኣቢልኩም ካብ ትሓልፉስ ልብኹም እትድግፍ ቁራስ ንጌራ ከምፃልኩም ድሕርዚ ትሓልፉ በለ ንሳቶም ድማ ኢሉ ንሳቶም ዝብል ቃል ንባዓሉ ናይ ኣብ ናይ ወልድ ናይ መንፈስ ቅዱስ ናይ ሰለስትነት እዩ ሓደ ነርቶ ዝኾን ንሱ ሓደ ጥራሕ ንሱ ጥራሕ እዩ ስለዚ ንሳቶም ኢሉ ስላሴ ብኣካል ብሰለስተ እንደገና ብመለኮት ብፍቓድ ብስልጣን ሓደ ምዃኖም ምእንቲ ከረድእ ብሰለስትነትን ብሓድነቱን ናይ ዝተገልፁ ናይ ኣቦና ኣብርሃም ዝገል ስለዚ ስላሴን ኣቦና ኣብርሃም ብሓደን ብሰለስተን ተገሊፆም ብንፁር ኣብ ብገዛእ ርእሱ ወልድ ብገዛእ ርእሱ መንፈስ ቅዱስ ናይ ገዛእ ርእሱ ኣካል ከም ዘለዎ ማለት እዩ ስለዚ ኣብዚ ግን ሓደ ሓደ ክንርድኦ ዝግባአና ነገር ኣሎ ብዙሓት መናፍቓን ኣብ ቤት ኣብርሃም ዝተገልፁ ስላሴ ዘይኮነስ እቶም ክልተ መላእኽቲ እዮም እግዚኣ ሓደ እግዚኣብሄር እዩ እቶም ክልተ ከዓ መላእኽቲ እዮም ዝብሉ ሰባት ኣለዉ ነዚ መሰረት ምግባር ዝገብሩ ኣብ ምዕራፍ 19 ዘሎ ናይ ኣቦና ሎጥ ዝተገልፁሉ መላእኽቲ መሰረት ብምግባር እዩ እዚ ግን መሰረቱ መፅሓፍ ቅዱስ መሰረት ዝገበረ ኣይኮነን ምክንያቱ ሓደ ነዚ መፅሓፍ ዝፀሓፈ ነቢይ ሙሴ እቶም ዝተገልፁ ክልተ መላእኽቲ ምዃኖም ስለ ዘይፈለጥ ኣይኮነን ፅሒፎ መላእኽቲ ከም ዘይኮኑ እንታይ ደኣ ስላሴ ንኣብርሃም ብሓድነትን ብሰለስትነት ከም ዝተገልፁ ፈሊጡ እንተረዲኡን ይፅሒፍዎ ዘሎ እንደገና ኣብቲ መፅሓፍ እውን እንተዳርእና እግዚኣብሄር ንኣብርሃም ተገልፀሉ እምበር እግዚኣብሄርን መላእኽትን ተገልፅሉ ኣይብልን ብካልእ ብተወሳኺ እተዳርእና
እግዚአብሔር ይሉ እግዚአብሔር ድማ ይሉ ምስ አብርሃም ተዘራሪቡ ምስ ወደአ እግዚአብሔር ድማ ምስ አብርሃም ተዘራሪቡ ምስ ወደአ እንታይ ይብል ከደ ይብል ከደ ይብል ከም ናይ መናፍቃን ቃል ነርሰ ተኸውን እግዚአብሔር ተዘራሪቡ ምስ ወደአ እግዚአብሔርን መላእክቱን ምስ አብርሃም ተዘራሪቡ ምስ ወዱ ከዱ ኸውን ነሩ ስለዚህ ግን በሰለስተነቱ ናይ ምግላጾም ምእንቲ ከረድእ ሙሴ እግዚአብሔር ምስ አብርሃም ተዘራሪቡ ምስ ወደአ ከደ ይሉ አብርሃም ውን ናቦቱ እንታይ ገበረ ተመልሰ ይሉ ስለዚህ እዚ መናፍቃን ዝብሎ መሰረት ዝገበረ ኣይኮነን ካልእ ኣብ ትንቢተ እስያስ ምዕራፍ 6 ፍቅዲ 1 ክሳብ 3 በታ ንጉስ ኦዝያ ዝሞተላ ግዜ ግዛነ ኢሳያስ ንእግዚኣብሄር ኣብ በሪኽ ዝፋን ተቐሚጡ ከሎ ረእኽዎ ዘፈር ክዳኑ ድማ ቤተ መቅደስ መሊኡ ነበረ እቶም ቅዱሳን መላእክቲ ድማ ንሓድሕዶም ቅዱስ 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 እግዚኣብሄር ፀባኦት እናበሉ እናተቐባበሉ የመስግንዎ ከም ዝነበሩ ነቢ እስያስ ብራእይ ይርኢ ኣሎ ማለት ስለዚ እግዚኣብሄር ኣብ በሪኽ ዝፋን ዝብል ናይ ሓድነት እዩ እንደገና ቅዱስ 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 ተባሂሉ ዘሎ ድማ ቅዱስ እግዚኣብሄር ኣብ ቅዱስ እግዚኣብሄር ወልድ ቅዱስ እግዚኣብሄር መንፈስ ቅዱስ ስለዚ ናይ ኣብ ናይ ወልድ ናይ መንፈስ ቅዱስ ንኣብን ንኣብ ኣብ ቅዱስ እዩ ወልድ ቅዱስ መንፈስ ቅዱስ ካ ቅዱስ እዩ ግና ከ ሓደ ቅዱስ እግዚኣብሄር ዳ እምበር ሰለስተ ቅዱሳት ኣይንብለኒ ስለዚ ቅዱስ ቅዱስ ኢሎ ምስጋኑ ንኣብ ንወልድ መንፈስ ቅዱስ ክኸውን ንከሎ እቲ ቅዱስ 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 ዝብል ቃል ከይተቐየረ ምዃዱ ድማ ሓደ ምዃዱ ድማ ናይ ሓድነቶም ምልክት እዩ ማለት እዩ ኣብ ዘፍጥረት ምዕራፍ 2 ፍቕድ 18 እውን እግዚኣብሄር ኣምላኽ እንሆ እንታይ ኢሎ ወዲ ሰብ በይኑ ክነብር ፅቡቅ ስለ ዘይኮነ ደጋፊት ንግበረሉ እግዚኣብሄር ኣምላኽ ኢሉ ናይ ሓድነቱ ወዲ ሰብ በይኑ ክነብር ፅቡቅ ስለ ደጋፊት ንግበረሉ ዝብል ምን ናይ ስላሴ ናይ ሰለስትነቶም ምልክት እዩ ካልእ ኩላትና ኣብ ትንቢተ እስያስ 48:16 ዘፀኣት 3:6 ኣብ መፅሓፍ ቅዱስ እውን ክንርእዮ ንኽእል ኢና ስለዚ እዚ ኣብ ስላሴ ብውሕዱ ካብ ትብዙሕ ብውሕድ ኣብ ኦሪት እዩ ሕጂ ንሪኦ ኣብ ሓድሽ ክዳን ስላሴ ኣብ ሓድሽ ክዳን ሕጂ ንሪኦ ድማ ብዛዕባ ስላሴ ወይ ከዓ ምስጢረ ስላሴ ኣብ ሓድሽ ክዳን ክኸውን ከሎ ኣብ ሓድሽ ኪዳን ናይ እግዚኣብሄር ኣብን ናይ እግዚኣብሄር ወልድ ናይ እግዚኣብሄር መንፈስ ቅዱስ ሓድነትን ሰለስትነትን ከመይ ይመስል እዚ ማለት ሓድሽ ኪዳን ናይ ግልፀት ዘመን እዩ ናይ ግልፀት ዘመን እዩ ካብ ሰለስቲ ኣካላት ስላሴ እግዚኣብሄር ብወልድ ብፍሉይ ኣካሉ ብሓፂር ቁመት ብፀቢብ ደረት ተወሲኑ ዝተገልፀሉ ነቢያት ዝተነበይዎ ዝተፈፀመሉ እዩ ናይ እግዚኣብሄር ኣብን ናይ እግዚኣብሄር ወልድ ናይ እግዚኣብሄር መንፈስ ቅዱስን ናይ ኣካል ሰለስትነት ስላሴ ብስም ብግብሪ ብኣካል ብኩነት ሰለስተ ምዃኖም ብስልጣን ብፍቓድ ብባህሪ ብኣገዛዝኣ ብመለኮት ሓደ ምዃኑ ብንጹር ዝተገልጸሉ እዩ ማለት ስለዚ ኣብ ሓድሽ ኪዳን ናይ ግልፀት ዘመን ብምዃኑ ብንጹር ተገሊጹ ንረኽቦ ኢና ቅዱስ ጳውሎስ ኣብ ዕብራውያን ምዕራፍ 1 ሓደ ቃል ተዛሪቡሉ ሃዋርያ እንታይ ዝብል ኣምላኽ ብዙሕ ሰዓት ብብዙሕ መንገድን ቀደም ነቦታትና ብነቢያት ገይሩ ተዛርቦም ኣብ ዘንዳሕረት መዓልታት ግና ኢሉ ንኣና በቲ ውራስ ኩሉ ዝገበረ ወዲ ገይሩ ብኡኡ ገይሩ እውን ዓለም ዝፈጠረ ገይሩ ተዛረበና ኢሉ እዚ ማለት ዘመነ ስጋዊ ዘረዲእ እዩ ማለት ጎይታ ስጋና ለቢሱ ኣብዚ ዓለም ኣብ ዝመፀሉ ግዜ ምስጢረ ስላሴ ብግሁድ ዝተጋህለሉ ግዜ ምዃኑ ዘነፅር እዩ ንኣብነት ተዛኢልና ኣብ ማቴዎስ ወንጌል ምዕራፍ 3 ፍቕዲ 16 ክሳብ 17 ዘሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ 30 ዘመን ኣብ ዝመልኣሉ ግዜ ብዮሃንስ መጥምቕ ምእንቲ ክጥመቕ ካብ ገሊላ ካብ ናዝሬት ናብ ዮርዳኖስ ኣብ ዝመፀሉ ግዜ እንሆ ምስተጠምቀ ካብ ማይ ወፅአ ይብል ምስተጠምቀ ካብ ማይ ወፅአ እንሆ ብድሕሪ እንታይ ኮነ ሰማያት ተኸፍተ ይብል ሰማያት ተኸፍተ እዚ ብሓፈሻ ክንሪኦ ከለና ሰማያት ተኸፍተ ሰማይ ማዕፆ ዝዕፍቕን ዝኽፈትን ኣልይዎ ማለት ኣይኮን እንታይ ደኣ እቲ ኣብ ኦሪት ስውር ዝነበረ እቲ ኣብ ኦሪት ብዙሕ ግልፅ ዘይነበረ ናይ ስላሰ ምስጢር ኣብ ሓድሽ ኪዳን ግን ጉሁድ ኮይኑ ዝተረኣየሉ ግልፂ ኮይኑ ዝተረኣየሉ ግዜ ብምዃኑ ሰማያት ተኸፍተ ኢሉ ሽዑ ኢሉ እንሆ ብኡ ብኡ ካብ ማይ ወፀ እንሆ ሰማያት ድማ ተኸፍተ መንፈስ ቅዱስ ብኣምሳል ርግቢ ወሪዱ ኣብ ርእሱ ክዓልብ ተረአየ መንፈስ ቅዱስ ብኣምሳል ርግቢ ወሪዱ ኣብ ርእሱ ክዓልብ ረአየ ኢሉ ስለዚ እግዚኣብሔር መንፈስ ቅዱስ ናይ ገዛ ርእሱ ፍጹም ኣካል ፍጹም መልክዕ ከም ዘለዎ ምእንቲ ከረድእ ብግዙፍ ኣካል ብኣምሳል ርግቢ ኣብ ርእሲ ኢየሱስ ክርስቶስ ወሪዱ እዚ ማለት ግን ናይ እግዚኣብሔር መንፈስ ቅዱስ ባህሪ ከም ናይ ርግቢ ማለት ግን ኣይኮነን ኣካል ከም ዘሎ ምእንቲ ክረድእ ግን
ኣብ ርእሲ ጎይታናን ኣምላኽና መድሓኒ የሱስ ክርስቶስ መንፈስ ቅዱስ ክወርድ ከሎ ንርኢ። እግዚኣብሔር ኣቦ ድማ ካብ ሰማያት እቲ ዝፈትዎ ወደይ ንስ እሞ ንዕኡ ስምዖ ኢሉ ኣካሉ ክኢሉ ድማ እግዚኣብሔር ኣብ ካብ ሰማያት ክዛረብ ከሎ ኢና ንርኢ። እግዚኣብሔር ወልድ ድማ ብኣካለ ስጋ ኣብ ዮርዳኖስ ኮይኑ፣ ስለዚ ናይ ኣብ ናይ ወልድ ናይ መንፈስ ቅዱስ እንሆ ኣካል ብንጹር ዝተገልጸሉ ኣብ ተባይልን ኣብ ሓድሽ ኪዳን ኣብ ሩዋይ ዮርዳኖስ ማለት እዩ። ኣብ ወልድ መንፈስ ቅዱስ ንኣብ ናይ ገዛእ ርእሱ ኣካል ናይ ገዛእ ርእሱ መልክዕ ከም ዘለዎ፣ ንወልድ ናይ ገዛእ ርእሱ ኣካል ናይ ገዛእ ርእሱ መልክዕ ከም ዘለዎ፣ ንመንፈስ ቅዱስ ናይ ገዛእ ርእሱ ኣካል ናይ ገዛእ ርእሱ መልክዕ ከም ዘለዎ ብንጹር ዝተገልጸሉ እዩ ማለት እዩ። ካልእ ኣብ ማቴዎስ ምዕራፍ 28 ካብ ፈቕዲ 19 ሳብ 20 ዘሎ እንተዳርኢና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሓደ ዝተዛረቦ ቃል ኣሎ። ብስም ኣብን ብስም ወልድን ብስም መንፈስ ቅዱስ እናጥመቕኩም ኣነ ዝኣዘዝኩኹም ድማ እናምሃርኩም ንኹሎም ኣሂዛብ ደቂ መዛሙርቲ ይግበሩ። ስለዚ ኣብዚ መሰረቱ ክንርድኦ ዘለና ስላሴ ምንም እኳ ብስም ብግብሪ ብኣካል ብኩነት ሰለስተ እዮም እንተበልና ግን ሓደ እግዚኣብሔር ዳኣ እምበር ሰለስተ እግዚኣብሔር ኣይንብልን እያ። ምክንያቱ ብስም ኢሉ ኣሎ። ስም ንሓደ ኣካል ዘለዎ ነገር ካብ ካልእ ኣካል ዘለዎ ነገር ዝፈል እዩ። ስም ማለት ንሓደ ሰብ ወይ ንሓደ ነገር ናይ ገዛእ ርእሱ ፍጹም ኣካል ከም ዘለዎ ካብ ፀጉሪ ርእሲ ክሳብ ፅፍሪ እግሪ ናይ ዘሎ እሞ ከዓ ካብ ካልእ ነገር ከዓ ዝፈል እዩ። ስለዚ ብስም ኢሉ ምንም እኳ ብስም ኢሉ ብኣስማት ኣይበለን ብስም። ስለዚ ስላሴ ብኣካል ሰለስተ እንደገና ብመለኮት ብፍቓድ ብኣገዛዝኣ ግን ሓደ እግዚኣብሔር ድኣመ ሰለስተ እግዚኣብሔር ከም ዘይንብል እንሆ ሰለስተ ስም ሓደ እግዚኣብሔር ብስም ኣብ ወልድ መንፈስ ቅዱስ ድኣ ንበል እምበር በስማት ኣይበለን ሰለስተ ኣስማት ኣይንብል ሰለስተ ስም። እዚ ሰለስተ ስም ተባሂሉ ዘሎ ናይ ኣብ ናይ ወልድ ናይ መንፈስ ቅዱስ እዩ። ንሱ ከዓ ሓደ እግዚኣብሔር ኣብ መወዳእ። ስለዚ እግዚኣብሔር ብስም ብግብር ብኣካል ሰለስተ እኳ እንትኾኑ ብመለኮት ኣገዛዝኣ ፍቓድ ግን ሓደ ምዃኑ ዘረድ እዩ። ሃዋርያ ቅዱስ ጳውሎስ እውን ኣብ ካልኣይ ቆሮንቶስ ምዕራፍ 13 ፍቕሪ 13 እንታይ ኢሉ ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳኻትኩም ይኹን እዩ። ጸጋ ጎይታና ኢየሱስ ክርስቶስን ፍቕሪ ኣብን ሕብረት መንፈስ ቅዱስን። ስለዚ ዘረዳእና ጸጋ ጎይታና ኢየሱስ ክርስቶስ ክብል ከሎ ናይ እግዚኣብሔር ወልድ ናይ ኢየሱስ ክርስቶስ ፍቕሪ ኣብን ክብል ከሎ ናይ እግዚኣብሔር ኣብ ሕብረት መንፈስ ቅዱስን እግዚኣብሔር መንፈስ ቅዱስ ነናይ ገዛእ ርእሶም ኣካል ከም ዘለዎ ዘረዲ እዩ። ኣብ ቀዳማይ ጴጥሮስ ምዕራፍ 1 ፍቕዲ 12 ከዓ ንኢየሱስ ክርስቶስ እዙዛት ክትኮኑ እንደገና ከዓ በቲ ቅዳስ ዝኾነ ስራሕ መንፈስ ቅዱስ እግዚኣብሔር ኣቦ ዝሓረየኩም ጸጋን ሰላምን ኣባኻትኩም ይብዛሕ እዩ። ንኢየሱስ ክርስቶስ እዙዛት ክትኮኑ በቲ ቅዳስ ዝኾነ ስራሕ መንፈስ ቅዱስ እግዚኣብሔር ኣቦ ዝሓረየኩም ጸጋን ሰላምን ኣባኻትኩም ይብዛሕ እዩ። ስለዚ ኣብዚ ናይ ምን ስሚና ተጠቂሱ ንሪኦ ኣለና ናይ ኢየሱስ ክርስቶስ ኢሉ ናይ እግዚኣብሔር ወልድ ናይ እግዚኣብሔር መንፈስ ቅዱስ ናይ እግዚኣብሔር ኣብን ኢሉ ኣብ ዮሃንስ ወንጌል ምዕራፍ 14 ካብ ፍቕድ 15 ተርኢና እውን ኣነ ከዓ ኢሉ እግዚኣብሔር ወልድ ኢየሱስ ክርስቶስ ንኣብ ክልምኖ እየ ኢሉ እግዚኣብሔር ኣብ ማለት እዩ ንሱ ከዓ ንዘለኣለ ምሳኻትኩም ዝነብር ካልእ መፀናንዒ ክህበኩም ኢሉ ኣነ ከዓ ኢሉ እግዚኣብሔር ወልድ ኣነ ባህሊ ናቱ ፍጹም ገጽ ፍጹም ኣካል ዘለዎ ኣነ ባህሊ ምዃኑ ንኣብ ክልሙነ ኢሉ እግዚኣብሔር ኣብ ተለማኒ መላሲ ሰማዒ ፈራዲ ምዃኑ ንኣብ ክልሙነ እግዚኣብሔር ኣብ ናይ ገዛእ ርእሱ ኣካል ከም ዘለዎ ንሱ ከዓ ኢሉ መኒ እግዚኣብሔር ኣብ ንዘለኣለም ምሳኻትኩም ዝነብር ካልእ መፀናንዒ እንታይ ክገብረልኩም ኢሉ ካልእ መፀናንዒ ክህበኩም ኢሉ። ስለዚ እግዚኣብሔር ኣብን እግዚኣብሔር ወልን እግዚኣብሔር መንፈስ ቅዱስ ብንጹር ኣብዚ ክግለጽ ከሎ ኢና ንርኢ ናይ ስላሰ ሰለስትነት። ኣብ ዮሃንስ ወንጌል ምዕራፍ 15 ፍቕዲ 26 እውን እቲ ኣነ ኢሉ እግዚኣብሔር ወልድ ካብ ኣብ ዝሰደልኩም መፀናንዒ ኢሉ እቲ ኣነ ኢሉ እግዚኣብሔር ወልድ ካብ ኣብ ኢሉን እግዚኣብሔር ኣብ ዝሰደልኩም ካልእ መፀናንዒ ኢሉ መፀናንዒ ተባሂሉ ኣሎ መንፈስ ቅዱስ እዩ ማለት እዩ። ስለዚ ኣብ ወልድ መንፈስ ቅዱስ ብንጹር ኣብዚ ተገሊጹ ከሎ ኢና ንርኢ ማለት እዩ። ብተወሳኺ ኣብ ቀዳማይ ቆሮንቶስ 12 ካብ 4 ክሳብ 6 ኣብ ዮሃንስ ወንጌል ምዕራፍ 16 ካብ ፍቕድ 13 እውን ከነንብብ ንኽእል ኢና። ስለዚ ስላሴ ብስም ብግብሪ ብኣካል ብኩነት ሰለስተ ምዃኖም ኣብ ሓድሽ ኪዳን ብንጹር ዝተጋህደሉ እዩ ማለት እዩ። ካብዚ ቀፂልና ንርእዮ ኣብ ብሉይን ኣብ ሓድሽን ኪዳን ምስጢረ ስላሰ ብኸመይ ከም ዝተገልጸ ኢና ርኢና ሕጂ ድማ ንርእዮ እንታይ እዩ
ስላሴ ብምንታይ ሓደ ይኹን ብምንታይ ከ ሰለስተ ይኹን። ምስጢረ ስላሴ ማለት ናይ እግዚአብሔር ሓድነትን ሰለስትነትን እዩ ካበልና ወይ ስላሴ ብስም ብግብሪ ብኣካል ብኩነት ሰለስተ እዮም፣ ብፍቓድ ብኣገዛዛ ብመለኮት ብባህሪ ብህልውና ግን ሓደ ዮም ማለት እዩ ካበልና ብምንታይ ሓደ ይኹን ብምንታይ ከ ሰለስተ ይኹን ዝብል ክኸውን እዩ። ስለዚ ኣብቲ መጀመርያ ንሪኦ ስላሴ ብምንታይ ሓደ ይኹን ወይ ናይ ስላሴ ሓድነት ዝብል ክኸውን እዩ። እግዚኣብሔር ሓደ ይኹን ይብል ከለና ብመለኮት ብባህሪ ብኣገዛዝኣ ብስልጣን ብህልውና ብምፍጣር ብልቢ ብቃል ብእስትንፋስ ነዚ ዓለም ብምፍጣርን ብምሕላፍን ሓደ እዩ። እዚ ማለት ግን ኣብን ወልድን መንፈስ ቅዱስን ሓደ ስልጣን ሓደ ኣምላኽነት ሓደ እግዚኣብሔርነት ኣለዎም ንምባል እዩ ማለት እዩ። ስለዚ ከመይ ኢሎም እዮም ስላሴ ሓደ ዝኾኑ ወይ ብምንታይ ብምንታይ እዮም ሓደ እዩ ዝኾኑን ዝብል ከም ዝስዕብ ብኣብነት ክርእያ። ንኣብነት ስላሴ ብስልጣን ሓደ እዮም ብስልጣን ሓደ እዮም ማለት እዩ። እዚ መሰረቱ ካበይ ተላዒልና ካብ መፅሓፍ ቅዱስ እዩ። ኣብ መንጎ ኣብን ኣብ መንጎ ወልድን ኣብ መንጎ መንፈስ ቅዱስን ዘላ ስልጣን ሓንቲ ስልጣን እዩ። እግዚኣብሔር ኣብ ካብ እግዚኣብሔር ወልድ ካብ እግዚኣብሔር መንፈስ ቅዱስን ተፈልዩ ዝገብሮ ነገር ወይ ዝውስኖ ወይ ዝሰርሖ ነገር የለን። እግዚኣብሔር ወልድ ካብ እግዚኣብሔር ኣብን ካብ እግዚኣብሔር መንፈስ ቅዱስን እግዚኣብሔር መንፈስ ቅዱስ ካብ እግዚኣብሔር ኣብን ካብ እግዚኣብሔር ወልድን ተፈልዩ ክገብሮን ዝገብሮን ነገር ወላ ሓንቲ የለን። ብስልጣን ሓደ እዮም። ኣብ ሰለስቲኦም ስላሴ ወይ ኣብ እግዚኣብሔር ኣብ እግዚኣብሔር ወልድ ኣብ እግዚኣብሔር መንፈስ ቅዱስ ዘላ ስልጣን ሓንቲ ስልጣን ምኾነ እያ። ንኣብነት ተደኣኢና ጎይታ ኣብ ዮሃንስ ወንጌል ምዕራፍ 10 ካብ ፍቕሪ 30 እንታይ ኢሎ ኣነን ኣቦን ሓደ ኢና ኣነን ኣቦን ሓደ ኢና። ኣቦ ዝፈጥር እተኾይኑ ወልዲ ይፈጥር እዩ። ኣቦ ዝፈጥር እተኾይኑ መንፈስ ቅዱስ ይፈጥር እዩ። ኣቦ ንምውታት ዘተስእ እተኾይኑ ወልዲ ንምውታት ይተስእ፣ መንፈስ ቅዱስ ንምውታት ይተስእ። ኣቦ ነዛ ዓለም እዚኣ ካብ ዘይምንባር ናብ ምንባር ዘምፀ እተኾይኑ እግዚኣብሔር ወልዲ እግዚኣብሔር መንፈስ ቅዱስ ንልክዕ ከምኡ። ስለዚ ኣብ ሰለስትኡ ኣካላት ስላሴ ዘላ ስልጣን ሓንቲ ስልጣን እያ ማለት እዩ። ምክንያቱ ኣብ ዘፍጥረት ምዕራፍ 1 ፍቕዲ 26 ተዳርኢና እግዚኣብሔር ኢሉ ብመልክዕና ከም ምፍልና ሰብ ንፍጠር በለይ። እግዚኣብሔር ንኩሉ ፍጥረት ክፈጥር እንከሎ ዝነበረ ስልጣን ሓንቲ ስልጣን እዩ። እግዚኣብሔር ዝብል ቃል ንገዛእ ርእሱ ናይ ኣብ ናይ ወልድ ናይ መንፈስ ቅዱስ ናይ ሰለስትነቶምን ናይ ሓድነቶምን ስም እዩ። እግዚእ ማለት ንወልድ ዝገልፅ ከም ከሎ ጎይታ፣ ኣብ ማለት ኣቦ፣ ሄር ማለት መንፈስ ቅዱስ፣ እግዚኣብሔር ካ ናይ ሓድነት እዩ። ስለዚ ስላሴ እንሆ ብሓንቲ ስልጣን ንሰማይን ምድርን ከም ዝፈጠሩ ንወዲ ሰብ ድማ ወይ ድማ ኣቦና ኣዳም ብመልክዕን ብኣርኣያን ስላሴ ተፈጢሩ ክንብል ከለና እታ ዝተፈጥረላ ስልጣን ሓንቲ ስልጣን እያ። እሳ ድማ ናይ ስላሴ ሓንቲ ስልጣን እያ። ስለዚ ኣብ ብስልጣን ካብ ወልድ ኣይበልፅን እዩ፣ ወልድ ብስልጣን ካብ ኣብ ኣይበልጥን እዩ፣ መንፈስ ቅዱስ ብስልጣን ከዓ ካብ ኣብን ካብ ወልድን ኣይበልጥ። እንታይ ዳ ኣብ ሰለስትዮም ስላሴ ዘላ ስልጣን ሓንቲ ስልጣን እያ ማለት እዩ። ኣብ ዘፍጥረት ምዕራፍ 11 ፍርኢና እውን ንኸይድ ንውረት ዘረበኡ ድማ ንደባልቕ ኢሉ ንደባልቕ በለ ኢሉ። ስለዚ ኣብ ሰለስቲኦም ዘላ ስልጣን ሓደ ስልጣን ወይ ድማ ሓንቲ ስልጣን ምዃና በዚ ነገር እዚ ንርዳእ። እቲ ንሰዶምን ጎመራን እግዚኣብሔር ከጥፍእ እንከሎ ብሓንቲ ስልጣን እዩ። ንኣቦና ኣዳም ክፈጥር እንከሎ ብሓንቲ ስልጣን እዩ። ነዚ ዓለም እዚኣ ካብ ዘይምንባር ናብ ምንባር ከምፅ ከሎ ብሓንቲ ስልጣን እዩ። ስለዚ ኣብ ስላሴ ዘሎ ስልጣን ሓደ ስልጣን ምዃኑ በዚ ብንፁር ክንርዳእ ንኽእል ኢና ማለት እዩ። ተኻልኣይ ንሪኦ ብዛዕባ ብባህሪ እዩ። ብባህሪ ስላሴ ሓደ እዮም። ባህሪ ማለት መግለፂ መንነት ናይ ሓደ ነገር እዩ። ባህሪ ማለት መግለፂ መንነት ናይ ሓደ ነገር እዩ። ስለ እግዚኣብሔር ብመንነቱ እግዚኣብሔር ብባህሪኡ ሓደ እዩ። ስለዚ እግዚኣብሔር ብመንነቱ እግዚኣብሔር ብባህሪኡ ሓደ እዩ ማለት እዩ። እዚ ማለት እንታይ ማለት እግዚኣብሔር ኣብ ኣምላኽ እዩ፣ እግዚኣብሔር ወልድ ኣምላኽ፣ እግዚኣብሔር መንፈስ ቅዱስ ኣምላኽ እዩ። ስለዚ ብባህሪ ብኣምላኽነት ብእግዚኣብሔርነት ብፈጣሪነት ብክብሪ ብልዕልና ብህልውና እግዚኣብሔር ብባህሪኡ ሓደ እዩ። ስለዚ ባህሪ መግለፂ መንነት ናይ ሓደ ነገር ካብ ኮነ እግዚኣብሔር ድማ ብባህሪኡ ሓደ እዩ። ንኣብነት ሓዊ እንተዳኢልና ናይ ሓዊ ባህሪ እንታይ ና ምንዳድ እዩ ማለት እዩ። ሓዊ ክንድድ እንተዘይክኢሉ ግን ሓዊ ክበሃል ኣይክእልን። እግዚኣብሔር ብባህሪኡ ፈጣሪ እዩ። እግዚኣብሔር ብባህሪኡ ፈጣሪ እዩ። ስለዚ ኣብ ፈጣሪ ወልድ ፈጣሪ መንፈስ ቅዱስ ፈጣሪ ሓደ ፈጣሪ እምበር ሰለስተ ፈጠርቲ የሎ። ኣብ ኣምላኽ ወልድ ኣምላኽ መንፈስ ቅዱስ ድማ ኣምላኽ እዩ። እግዚኣብሔር ብባህሪ እዩ እንሆ
انه املاخ ابتوينو ولد املاخ توين منفس قدس املاخ حدا املاخ لذلك اب بباري املاخ ولد بباري املاخ منفس قدس ما بباري انتايو املاخ يو معناتي افليبس مراكل تفولش ديش انترا نسو بباري املاخ كوانتوين نسون اغزاهر ولد معنات بباري املاخ كوانتخونه يلو لذلك غويتا سب مخانو بحاصير قمت بصبيب ترت توسين ابز عالم بممصو باهريو اي تلوطن ملوات ني اغزاهر اي سماماعني ስለዚህ ንሱ በባህሪ አምላክ እንኳን ተሆነ ይሉ ንሱ በባህሪ አምላክ እንኳን ተሆነ ለተምስ አምላክ ዘሎ ማዕርነት አይገድፍኝ ይሉ አይተጋራከር እንታይዳ በገዛ አፍቃዱ መልከ ማርያ በመልባስ ሰብ ኮነ ይሉ ስለዚህ ጎይታ እተ ሰብ ከሆን ኮለ ባህሪው አይተለወጠን ንሱ አምላክዩ አምላክ ከሎ ሰብ ይሰብ ኮለካ አምላክ ፍጹም አምላክ ፍጹም ሰብ ስለዚህ ሰብ ምኻን ካብ እግዚአብሔር አብ አይነእስኒ ሰብ ምኻን ካብ እግዚአብሔር አብ ዝን አይነእስኒ በፈጣሪነት በእግዚአብሔርነት ምስ እግዚአብሔር አብ ንስ እግዚአብሔር ምስ እግዚአብሔር መንፈስ ቅዱስ እንታዩ ማዕረይ ስለዚህ ስላሴ በባህር እንታየም ሐዴ ማሪ ናብነት ክንም ማርከልና ንብሎ ነገር አለው ናይ ስጋ ባህሪ ናይ ስላሴ ባህሪ ንብሎ ሐደ ነገር ናይ እግዚአብሔር ናይ እግዚአብሔር መግለጺ መንነቱ ባህሪ ናይ እግዚአብሔር መንነት ዝገልጽ ባህሪ ባህሪያ ሰውን ከሆነ ዝገልጽ ባህሪ እዚ ማንታዩ እግዚአብሔር ረቂቅ አይጠመኒ አይጭበጥን አይደሰስን ምሉ ሰፊህ ረቂቅ እዚ ባህሪያት ናይ እግዚአብሔር እግዚአብሔር ወልድ ኢየሱስ ክርስቶስ ሰብ ምኻኑ ሰብ ምኻኑ ባህሪው ተለውጡ ማለት አይኮነን ባህሪ ተለውጥ ማለት አይኮነን ስለዚህ ባህሪው አይተለወጥ እንታይዳ በገዛ አፍቃዱ ሰብ ዝሆነ ነቲ ዘአተ ወተስፋን ፍጻም ዳአመር ተለውጡ ሰብ ኮይን ማለት አይኮነን ማለት ስለዚህ ንሱን ምስ እግዚአብሔር አብ ምስ እግዚአብሔር ወልድ ምስ እግዚአብሔር መንፈስ ቅዱስ እንታዩ በመለኮት በባህሪ በፍቃድ በአገዛዛ ሐደይ ማለት ስለዚህ ባህሪ መንነት መግለጽ ነው ያለ ነገር ከሳብ ሆነ እግዚአብሔር ድማ በመንነቱ ረቂቅ ይው ሙሉእ ይው ሰፊህ ይው ፈጣሪ ይው በሁሉ ሙሉእ ይው በዚህ ከምዚ ድማ አብ ወልድ መንፈስ ቅዱስ ማዕረዮ ማለት ካለን ሬ ሳልሳይ በዛባ በመፍጣሪ ስላሴ በመፍጣር ሐደይ ነዚ ዓለም ካብ ዘይምንባር ና ምንባር በመምጻ ነዚ ሁሉ ኣብ ምድርን ኣብ ሰማይን ዘሎ ፍጥረታት ብምፍጣር ስላሴ ማዕረዮም ሓደዮም ማለት እዩ ኣብ በይኑ ፈጣሪ ዝፈጠረሉ ፍጥረት የለን ወልድ በይኑ ዝፈጠሮ ፍጥረት የለን መንፈስ ቅዱስ በይኑ ዝፈጠሮ ፍጥረት የለን ኣብ ዘፍጥረ ምዕራፍ ሓደ ፍቕዲ ሓደ እንተርኢና እግዚኣብሔር መጀመርያ ሰማይን ምድርን ፈጠረ እዩ ዝብል ሰማይን ምድርን ፈጠሩ ኣይብልኒ ፈጥረ ከሎ እግዚኣብሔር ብሓድነቱ ይፈጢሩ ማለት እዩ ስለዚ እግዚአብሔር መጀመሪያ ሰማይን ምድርን ፈጠረ ዳአምበር እግዚአብሔር መጀመሪያ ሰማይን ምድርን ፈጠሩ ስለዚ ስላሴ ብምፍጣር እውንታዮም ሓደ እዮም ማለት እዩ ኣብ ትንቢተ እስያስ ምዕራፍ 45 ፍቅድ 18 ሓደ ቃል ይዛረብ ይሱ እንታይ እግዚአብሔር ሰማያት ፈጠረ ይብል ሰማያት ፈጠረ ኣምላኽ ማለት ንሱ እዩ ንምድሪ ደንኮናን ፈጠራን ኣፅንዓን ንሱ ማህደር ሰብ ክትከውን እምበር ባሎ ክትከውን ኣይፈጠራን ንሱ ኣነ እግዚአብሔር እየ በጀካይ ከዓ ካልእ ኣምላኽ የልቦን ይብል ስለዚ ዘረዳእና እግዚኣብሄር ፈጢሩ ብምግዛእ እንታይ ምዃኑ ሓደ ምዃኑ ማለት እዩ ኣብ ሚልክያስ ምዕራብ 2 ፍቅድ 10 እውን ሓደ ቃል ይዛ ኩላትና ሓደ ኣቦ ዶ ኣይኮነን ዘለና ሓደ ኣምላኽ ዶኸ ኣይኮነን ዝፈጠረና ስለምንታይ ደኣና ሓድሕድና እናተጠላለምና ነቲ እግዚኣብሄር ምስ ኣቦታትና ዝኣተወ ኪዳን ነፍርስ ይብል ስለዚ ስላሴ ነዚ ዓለም ካብ ዘይምንባር ናብ ምንባር ካብ ምህላው ናብ ዘይምህላው ንምሕላፍ ኣብ ኣብን ኣብ ወልድን ኣብ መንፈስ ቅዱስን ዘሎ ስልጣን ሓደ ስልጣን ምዃኑ ዘረዳእና ስለዚ ስላሴ ብምፍጣር ሓደ ማለት ኣብ ፈጣሪ ወልድ ፈጣሪ መንፈስ ቅዱስ ድማ እንታይ እዩ ፈጣሪ ንኣብነት ስለዚ ኣብ ፈጣሪ ወልድ ፈጣሪ መንፈስ ቅዱስ ፈጣሪ እኳ ደኣ ንበል እምበር ሓደ ፈጣሪ እምበር ሰለስተ ፈጠርቲ ኣይንብል ኢና ኣብ ፈጣሪ እግዚኣብሔር መጀመርያ ሰማይን ምድርን ፈጠረ ኢሉ ወልድ እውን ፈጣሪ ብቕድሙ ቃል ነበረ ኢሉ ቅዱስ ዮሃንስ ኣብ ምዕራፍ ሓደ ፍቕዲ ሓደ ሳብ ሰለስተ እንተርኢና ብቕድሙ ቃል ነበረ እቲ ቃል ድማ ኣምላኽ ነበረ እቲ ቃል እውን ኣምላኽ ነበረ ኩሉ ብኡ ተፈጥረ ኢሉ ብምን ብቃል እቲ ቃል ኣብ መወዳእታ ፍቕዲ 14 እንተርኢና ፀጋን ሓቅን መሊእዎ ምሳና ኮነ ሰብ ኮነ ኣባና ሓደረ ኢሉ ሰብ ዝኾነ ብቕድሙ ቃል ዝነበረ ዘመን ዘይቁፀረሉ እንሆ ኣብ መንግስቱ ስዕረት ኣብ ዘመኑ ሕልፈት ዘይብሉ እግዚኣብሔር ወል ፈጣሪ መፅሓፍ እዮምን ኣብ ምዕራፍ 33 ፍቕዲ 4 መንፈስ እግዚኣብሔር እዩ ዝፈጠረኒ ኢሉ መንፈስ ቅዱስ እንታይ ምኳኑ ፈጣሪ ግን ኣብ ፈጣሪ ወልድ ፈጣሪ መንፈስ ቅዱስ ፈጣሪ ክንብል ከን ሓደ ፈጣሪ እምበር ሰለስተ ፍጠርቲ የሉ ስለዚ ብምፍጣር ስላሴ እንታይ እዮም ሓደ እዮም ማለት እዩ
ካል ኣብ ነንቦ ኣብ ኤፌሶን ራፍ 2 ፍቕድ 10 ቆላሲስ 1 ካብ 15 16 ቀዳማይ ቆሮንጦስ ራፍ 8 ፍቕድ 6 መዝሙር ዳዊት 102 ፍቕድ 25 ዕብራውያን 1 2 ዕብራውያን 11 3 ከነንብብ ንኽእል ኢና ማለት እዩ።